ሕንሽሻ ዝቑጸር ዝስነዶ መልበብ። ኣብቲ ሕልሚ ለይተይ ምሳኻ ንበይነይ ኣብቲ ማእከል ባሕሪ እናበልና ሰለይ። ማዕበሉ ገርጊሩ እናተሰራሰረ ኣብ ዝባኑ ኮይንና ዕላልና መቀረ። ሕቶ ኣለኒ፣ ሕቶ ኣለኒ፣ መልሰለይ ማዕበል ድዩ ፍቕሪ? ንስኻ እወ ሓቅኻ ክልተ ቦታ ዋይላ ተኺልካ፣ ዋይላ ተኺልካ ኣብ ክልቲኡ ትቆጻጸር ዋና ወጺእካ። ቀይሩ ስምካ፣ ተኪኡ ስምካ፣ ሕጂ ግን ተሓቂ በታ ዓይነ ርኢካ ተዓዚብካ። እስከ ንገረኒ እንታይ ከሲብካ፣ እስከ ንገረኒ እንታይ ከሲብካ። ሰላምን ጥዕናን ምሳኹም ይኹን። ኣብ ዝተፈላለዩ ኩርናዓት ዓለም ብምዃን መደባት ጃይ ራድዮ መደብ መንገመተ ኣብ ምክትታል ትርከቡ ዘለኹም ዝኸበርኩምን ዝኸበርክንን ሰማዕቲ፣ ንሎሚ እምበኣር ምስ ክልተ ድምፃውያን ዘካየድኩም መደብ ናባኹም ከብለ ምክትታልኩም ብኽብሪ ይዕድም። ሄሎ። ሄሎ። ወይ። ሄሎ። ሄሎ፣ ከመይ ኣምሲና? ሓንዶ። ሄሎ። ባቢ፣ ከመይ? ከመይ ኣምሲኹም? ሰላም ድዩ? እግዚኣብሔር ይመስገን። እግዚኣብሔር ይመስገን። ኦኬ። ከመይ ኣምሲኹም? ኦኬ፣ ጽቡቕ፣ ደስ ዝብል። ብመጀመርታ የቐንየለይ ክልተ ዕዱማት ኣጋይሸይ። ያ። ምንም ኣይኮነን። ኣራይ፣ ጽቡቕ። እስኪ፣ እቲ ዝፈልጠክን እኮ ይፈልጠክን እንድዩ፣ ኣስማትክን እስኪ ላልያና። እሺ፣ የቐንየልና እታ እውን ስለ ዝጋበዝካና። ኣነ የብሉን። ሄሎ ጳውሎስ ድና ኣለኹ። ኦኬ። Thank you። ኦኬ፣ ጽቡቕ። ኦኬ፣ ራሞና። ፋና? ኦኬ፣ ኣነ ከማን የቐንየለይ። ፋና ኣብርሃም። ኦኬ። ብጣዕሚ ኢና ነመስግነካ። ኦኬ፣ ጽቡቕ። ድምፃውያን ሄለን ጳውሎስን ፋና ኣብርሃን፣ ሌላ ነይርክን ዲዩ ከመይ? ቅድሚ ሕጂ ከመይ ትፋለጣ ነይርክን ዲኽን? ሓንቲ መዓልቲ ኣብ ኣዲስ ኣበባ፣ ያው ብኣርቲ ናታ ይፈልጣ እየ፣ ዝፈትዋ ሰብ እያ። ብጣዕሚ ብፍላይ መልክዓ ገለ ብጣዕሚ ስታይላ ገለ ፈትወ እየ። ኦኬ። ግን ኣዲስ ኣበባ ምስ ከድኩ ኣብ ኣዲስ ኣበባ ረኺበያ ነይረ። ሓንቲ መዓልቲ ሓንቲ ኣምሲና ተደሊና ማለት እዩ። ድሕሪኡ ከዓ ብስልኪ ኣብዚ ኤውሮፓ ምስ መፀት ብስልኪ ተራኺብና። ብተረፈ ፋንየ መለየ ይኾን ይኮን። ኦኬ፣ ጽቡቕ። ያ፣ ከምዚ ዝበለቶ እዩ፣ ብጣዕሚ እየ ዝፈትዋ። ኣነ እውን ብጣዕሚ እየ ዝፈትዋ። ሄሊ ጽብቕቲ። ኦኬ። ያ። ሓራይ፣ ጽቡቕ። ሌላ እውን ከምዚ ዝበለትካ ንክዲ መዓልቲ እዩ ነይሩ። ያ፣ ጽቡቕ። እስኪ፣ ከም መእተዊ መደብ ክኾነና እስኪ ናይ ሄለን ጳውሎስ ደርፊ፣ ፋና ከመይ ተምጽኦ ትኸውን? ናይ ፋና ደርፊ ኸ ሄለን ጳውሎስ ከመይ ተምጽኦ ትኸውን ብዝብል፣ ፋና ብኣኻ ክጅምር እየ። ንእሽተይ ካብ ናይ ደርፍታት ሄለን ጳውሎስ ንእሽተይ ሓንቲ መሪጽኪ ንእሽተይ ኣስማዕና እሞ ሄለን ከኣ ካብ ደርፍታት ንእሽተይ ከተስማዓና። ኦኬ። ሄሉ እሞ ክትመርጽለይ ዲኺ ወላ ባዕለይ? ንዓኻ ደስ ዝብል ባዕልኻ። ኦኬ። እሞ እዚኣ ሓዳሽ ሕቶ ኣለኒ ትብል። ኦኬ። ኣብኣ ንእሽትለይ ክስታይ ክገብር። እሺ፣ ሓራይ ጸገም የለን። ንእሽተይ ኦኬ። ኣስማዕና። ሕቶ ኣለኒ፣ ሕቶ ኣለኒ፣ ሕቶ ፍቕሪ፣ ሕቶ ኣለኒ፣ ሕቶ ኣለኒ፣ ሕቶ ኣለኒ፣ እወ ሕቶ ፍቕሪ። ኣብቲ ጸላም ኣብቲ ለይቲ ምስ ናፈቅኩ እውይ ናትካ ምስሊ ገብገብ ኢሉ ቆሪሩኒ፣ መልሰለይ ፍቕሪ ድዩ ቁሪ፣ ገብገብ ኢሉ ቆሪሩኒ፣ መልሰለይ ቀዝሒ ድዩ ቁሪ፣ መልሰለይ ፍቕሪ ድዩ ቁሪ። ሕቶ ኣለኒ፣ ሕቶ ኣለኒ፣ ሕቶ ፍቕሪ። ሕቶ ኣለኒ፣ ሕቶ ኣለኒ፣ ሕቶ ኣለኒ፣ እወ ሕቶ ፍቕሪ። ኣብቲ ጸላም ኣብቲ ለይቲ ምስ ናፈቅኩ እውይ ናትካ ምስሊ ገብገብ ኢሉ ቆሪሩኒ፣ መልሰለይ ቁሪ ድዩ ፍቕሪ? ገብገብ ኢሉ ቆሪሩኒ፣ መልሰለይ ቀዝሒ ድዩ ፍቕሪ? መልሰለይ ቁሪ ድዩ ፍቕሪ? እውይ፣ ዋው። ኣባኺ እኮ ትያ ዲኺ ሄሉ? ተሰላ። ዓቢ እኮ ነው። ሄሉ ግደፊ፣ ቃልቃል እያ። ኣራይ፣ ጽቡቕ፣ ፋና። እስኪ ሄሉ ኸ ንእሽተይ ካብ ናይ ፋና ኣብርሃ ንእሽተይ ኣስማዕና። ኦኬ። ቅጭነይ እንታይ ይጎድለኒ እስከ ረኣዮ ኣካለይ ቅጭነይ፣ ኣነ ረቒቐስ ኣብዛ ነብሰይ ደሪብካለይ፣ ሓንቲ ውሒደስ ደራሪብካለይ፣ እዋይ ቅጭነይ፣ እንታይ ይጎድለኒ እስከ ረኣዮ ኣካለይ ቅጭነይ፣ ኣነ ረቒቐ ሰብዛ ነብሰይ ደሪብካለይ፣ ሓንቲ ውሒደስ ደራሪብካለይ። ኣንታ ፍቕረይ መጺኻኒ በቲ ዘይክእሎ፣ ሕማም ረኺባ ይበሃል ኣሎ። ተን መሓዙት ማዕዶ ኮይነን ይሕጅጃለይ፣ ከምዚ ድዩ ኮይኑ እታ ትዕድለይ? ንዓይ ንበይነይ ደርቢኻ ኣብ ገዛ፣ ካልእ ደሪብካ ሰሪሕካ ሃንዛ። ንዓይ ንበይነይ ደርቢኻ ኣብ ገዛ፣ ካልእ ደሪብካ ሰሪሕካ ሃንዛ። ሸዊት ዕድመይ ኣረኪበካ ሓዘለይ ኢለ፣ ንእምነተይ ከቶ ጌርካዮ ኣነ ፈሺለ። ሸዊት ዕድመይ ኣረኪበካ ሓዘለይ ኢለ፣ ንእምነተይ ከቶ ጌርካዮ ኣነ ፈሺለ። ቅጭነይ እንታይ ይጎድለኒ እስከ ረኣዮ ኣካለይ ቅጭነይ፣ ኣነ ረቒቐ ሳብዛ ነብሰይ ደሪብካለይ፣ ሓንቲ ውሒደስ ደራሪብካለይ። ዋይ ቅጭነይ እንታይ ይጎድለኒ እስከ ረኣዮ ኣካለይ ቅጭነይ፣ ኣነ ረቒቐ ሳብዛ ነብሰይ ደሪብካለይ፣ ሓንቲ ውሒደስ ደራሪብካለይ። ዋው። እዚኣ። ጽቡቕቲ። ኦኬ፣ ሓራይ ጽቡቕ። ንሕጂ ናብቲ ቀንዲ መደበይ መን ገመተ ክኣቱ እየ፣ ክቡራት ዕዱማት ኣጋይሸይ። ናይ ምግማት ተኽእሎኽን ከመይ ምዃኑ እስኪ ክንሪኦ ኢና። ፋና ብኣኺ ክጅምር እየ፣ ንሄለን ጳውሎስ ክትግምትያ ኢኺ። ናይ መጀመርታ ሕቶይ፣ ሄለን ጳውሎስ ካብ ተድንቖ ድምጻዊ ከምኡውን ተድንቓ ድምጻዊት ናይ ሃገርና መን ኢልኪ ትግምቲ? ኣጆኺ። ካብ ኣወዳት ተኽለ ተስፋ። ተኽለ ተስፋዝጊ። ኦኬ፣ ካብ ኣዋልድ ከ? ካብ ኣዋልድ ከዓ ሄለን መለስ። ሕራይ፣ ጽቡቕ። ሄሉ ናባኺ። ፋና ኣብርሃ ተድንቖ ድምጻዊ ከምኡውን ተድንቓ ድምጻዊት ናይ ሃገርና መን ኢልኪ ትግምቲ? እሺ፣ ረዘነ ባርያ ካብ ኣወዳት፣ ካብ ኣወዳት። ካብ ኣዋልድ ከዓ፣ ካብ ኣወዳት ካብ ኣወዳት ረዘነ ባርያ። ረዘነ ባርያ? ያ። ሕራይ፣ ጽቡቕ። ቤተሰባ ስለ ዝኾነ። ሕራይ። ካብ ኣዋልድ ንኣበባ ሃይለ ተድንቕ ኮይኑ ይስምዓኒ። ካብ ኣዋልድ ከዓ ኣበባ ሃይለ። ሕራይ፣ ጽቡቕ። ሄሉ ናባኺ። ንፋና ኣብርሃ ከም ዝሰማዕኽዮ ተድንቖ ካብ ድምጻዊ ሃገርና ከምኡውን ተድንቓ ካብ ድምጻዊት ሃገርና መን እያ ኢለ ጸኒሐ። ንሳ ኸኣ ካብ ደቂ ተባዕትዮ ተኽለ ተስፋዝጊ፣ ነብስሄር ተኽለ ተስፋዝጊ፣ ካብ ደቂ ኣንስትዮ ኸኣ ሄለን መለስ ኢላ እሞ፣ ንመን ኢኺ ብዝያዳ ተድንቕዮም ኣርቲስት ካብ ደቂ ተባዕትዮን ደቂ ኣንስትዮን? የድንቖም ኢና ንሄለን ዋላ ንተኽለ ተስፋዝጊ። ትግርኛ ናይ ኣብርሃም እዩ። ካብ ደቂ ተባዕትዮ ተድንቕዮ ኣብርሃም ኣፈወርቂ፣ ካብ ደቂ ኣንስትዮ ኸ? ኣብርሃም ኣፈወርቂ ዝሰምዖ ንኦም ድዩ ዋላ ንተኽለ ተስፋዝጊ እውን ፈትወ፣ ንኩሎም ፈትወ፣ ዋላ ንሄለን ፈትወ። ግን ካብ ኣነ ዝሰምዖ ብብዝሒ ናይ ትግርኛ ወይ ዘድንቖ ዝፈትዎ ኣብርሃም ኣፈወርቂ እዩ። ካብ ኣዋልድ ከዓኒ ዘይነብ በሽር እየ ዝፈትዎ ድምፃ ማለት እዩ። ኦኬ፣ ሓራይ፣ ጽቡቕ። ካብ ደቂ ነዚ ሓለፍክና ኣለኺ። ኣነ ብናተይ ከይድያ ማለት እዩ። ብናትኪ ኸ? ገብር ክልቲኦም ንዕኦም። ሓራይ፣ ጽቡቕ፣ ሓራይ፣ ጽቡቕ ደሓን። ብኡ ከይደኪ። ሓራይ፣ ጽቡቕ። ኣይገመትክን ኣለኺ ፋና። እስኪ ፋና ናባኺ። ንሄሉ ከም ዝሰማዕኽዮ ተድንቖ ካብ ድምጻውያን ደቂ ኣንስትዮን ደቂ ተባዕትዮን መን ኢልያ ጸኒሐ? ረዘነ ባርያን ከምኡ እውን ካብ ደቂ ኣንስትዮ ኸኣ ኣበባ ሃይለ ኢላትኒ። ንመን ኢኺ ተድንቒ? ያ፣ ረዘነ ባርያ የድንቖ እየ። ኣበባ ሃይለ እውን የድንቓ እየ፣ ግን ብዝያዳ ኸኣ ሄለን መለስ ከኣ ብጣዕሚ የድንቓ እየ። ኦኬ፣ ሕጂ ቀንዲ ተድንቕያ ካብ ደቂ ኣንስትዮ መን እያ? ሄለን መለስ ወይስ ኣበባ ሃይለ? ያ፣ ሄለን መለስ። ኦኬ፣ ሓራይ፣ ጽቡቕ። ካብ ደቂ ተባዕትዮ ኸ? ንረዘነ ባርያ ከምዚ ሄሊ ዝበለቶ ብጣዕሚ ይፈትዎ። ግን ኣብዚ ሕጂ እዋን ከለዉ ከድንቕ ተኾይነ ካብቲ ዝሰምዖ ተደጋጋሚ ዝሰምዖ ደረፍትስ ተኽለ ተስፋዝጊ። ኦኬ። ሕራይ፣ ካብ ተድንቕዮ ድምጻዊ ሃገርና ተኽለ ተስፋዝጊ፣ ካብ ደቂ ኣንስትዮ ኸኣ ሄለን መለስ። ኦኬ፣ ሕራይ፣ ጽቡቕ። ናብ ካልኣይቲ ሕቶይ ክሰግር እየ። ፋና ናባኺ እየ። ሄለን ጳውሎስ ትፈትዎን በንጻሩ ኸኣ ትጸልኦ እንስሳ እንታይ ኢልኪ ትግምቲ? ትፈትዎን በንጻሩ ከዓ ትጸልኦን እንስሳ እንታይ ኢልክ ትግምቲ? እንስሳ ዋ፣ እንስሳ ዘቤት ይኹን እንስሳ ዘገዳም? ዋ፣ ሄሌ ድሙ ትፈትው ዲኻ ከም ዘምጻዕዱ? ክነግራ? ኖ፣ ኖ፣ ኣይትንገርያ። ክትግምት ኣሎ ቅድም። ከልቢ ትፈቱ ኮይኑ ይስምዓኒ፣ ድሙ ከዓ ትጸልኣ ኮይኑ ይስምዓኒ። ኦኬ፣ ሓራይ፣ ጽቡቕ። ካብ ትፈትዎ እንስሳ ከልቢ፣ ትጸልኦ ከዓ ድሙ ኢልክለኺ። ሄሉ ናበኸ፣ ፋና ኣብርሃ ያ። ትፈትዎን ትጸልኦን እንስሳ እንታይ ኢልክ ትግምቲ? ትፈትዎ ከልቢ ኮይኑ ይስምዓኒ። ትጸልኦ ከዓ ኣንጭዋ። ኦኬ፣ ሓራይ፣ ጽቡቕ። ሓራይ፣ ጽቡቕ። ሄሉ ናበኸ፣ ንፋና፣ ከም ዝሰማዕኽዮ፣ ኦኬ። ትፈትዎን ትጸልኦን እንስሳ እንታይ ኢለ ጸኒሐ? ትፈትዎ እንስሳ ከልቢ፣ ትጸልኦ ድማ ድሙ ኢላ ጸኒሓ እሞ፣ ሓቃ ድያ? ከመይ እቲ ትፈትዮን ትጸልኦን እንስሳ እንታይ እዩ? ዝፈትዎም ከልብን ድሙን እፈቱ እየ ብጣዕሚ። ድሙ እኳ ኣላትኒ። ኦኬ። ዝጸልኦ ግን ክስታይ እዩ፣ ዕንቅርቢት ኣይፈቱን እየ። ኦኬ፣ ዕንቅርቢት። ኦኬ። ዕንቅርቢት ኣንጭዋ ገለ ኣይፈቱን እየ፣ እወ። ኦኬ፣ ሕጂ ካብ ከልብን ሓንቲ ድሙን ረኺበ ኣለኹ። እንታይ ክትፈትዩ ካብ ከልብን ድሙን? ካብ ክልቲኦም፣ እንታይ ክልቲኦም እየ ዝፈቱ። ሓደ ምረጺ። ሓደ ዘለኒ ብገዛይ ድሙ እዩ። ከልቢ የብለይን፣ ስለዚ ድሙ እየ ማለት እዩ። ደለኪ ደይኮነ ትፈትዩ፣ ትፈትዩ። ትፈትዩ። እሞ በቃ ኣይገመትክን ፋና። በቃ በል ይኹነልካ ሕራይ። ደሓን ይኹነላ፣ ደሓን ከልቢ። ሕራይ ደሓን። ደስ ይበላ እስኪ ሕጂ ከይተብል። ሕራይ ጽቡቕ። ፋኒ ናባኸ፣ ተወፂዕና። ንሄሉ ከም ዝሰማዕኽዮ፣ ትፈትዎን ትጸልኦን እንስሳ እንታይ ኢልኪ ትግምቲ ኢልያ ጸኒሐ። ትፈትዎ ከልቢ፣ ትጸልኦ ድማ ኣንጭዋ ኢላ ጸኒሓ እሞ፣ ገሚታ ድያ ኣይገመተትን? ያ፣ ኣነ እኳ ብዙሕ ኣብ እንስሳ ብዙሕ ክስታይ የብለይን፣ ግን ካብኡ ናብኡን ከዓ ንከልቢ ከዓ ደሓን እየ፣ ይፈቱ እየ። ኣንጭዋ ግን ኣይፈቱን እየ። ትጸልዮ ኣንጭዋ? ትጸልያ? ብጣዕሚ ጸልእ። ኦኬ፣ ያ። እሞ ሄሉ ረኺብኪ ኣለኺ። እበይን ሪኢኻ ክልቲኤን። ሕራይ፣ ሕራይ፣ ጽቡቕ። ፋኒ ናባኸ፣ ሄለን ጳውሎስ ትፈትዎ ናይ ወዲ ባህርያት እንታይ ኢልኪ ትግምቲ? ሰሓቓይ፣ ድስሕቕ። ዝስሕቕ፣ ተጻዋታይ። ማለት እዩ። ሕራይ፣ ጽቡቕ። እሞ ብኣ ትኺድ ፋና? ትኽ ኢሉ ድኸይድ ሰብ፣ ወይ፣ ያ። ሕራይ፣ ብኣ ትኺድ፣ ሕራይ። ሄሉ ናባኸ፣ ፋና ኣብርሃ ትፈትዎ ናይ ወዲ ባህርያት እንታይ ኢልኪ ትግምቲ? ወዲ ሹቕ ዝኾነ ወዲ። ወዲ ሹቕ ማለትስ፣ እንታይ ክብለካ እሞ፣ ከምዚ፣ እንታይ ክብለካ፣ በቃ፣ ኻላስ ወዲ ሹቕ እንድሕር ኮይኑ፣ ኦኬ፣ ወዲ ሹቕ። ብኸምቲ ዝጻወት፣ ዝስሕቕ፣ ዝርድኣ። ሕራይ፣ ጽቡቕ። ሄሉ፣ ኣብኡ ከለኹ ናባኸ፣ ንፋና ኣብርሃ ደስ ዝብላ፣ ትፈትዎ ዓይነት ናይ ወዲ ባህርያት እንታይ ኢልኪ ትግምቲ ኢለያ፣ ተዛራባይ፣ ተዋዝያይ ኢላ ጸኒሓ እሞ፣ ተዋዝያይ፣ ዝስሕቕ፣ ዝጻወት፣ ተዋዝያይ ኢላ ጸኒሓ እሞ፣ እንታይ እዩ ደስ ዝብለኪ ካብ ናይ ወዲ ባህርያት? ትፈትውዮ ባህርያት ናይ ወዲ? ሓቂ። ተዋዛያይ፣ ተጻዋታይ፣ ያ። ኦኬ፣ ሕራይ። ሓቂ ኣላ እሱ። ሕራይ፣ ጽቡቕ። ፋና ናባኸ፣ ንሄሉ ሓቲተያ ጸኒሐ፣ ፋና ኣብርሃ፣ ትፈትዎ ናይ ወዲ ባህርያት እንታይ ኢልኪ ትግምቲ ኢለያ፣ ወዲ ሹቕ ኢላትና ጸኒሓ እሞ፣ ከመይ እያ እዚኣ? እዋይ፣ እወ፣ ትፈትዮ በቃ ባህርያትሲ ከምዚ ዘዕልል ድዩ? ዝርዳእካ፣ ብኩሉ ነገር ዝርዳእካ። ያ፣ ዝስሕቕ፣ ዝጻወት፣ ኩሉ ነገር። ኦኬ። ኩሉ ዘማልአ። ሙሉእ ሰብ የለን እንዲ፣ ግን ካብኡን ናብኡን ብኩሉ ዝርዳእካ ሰብ ከዓኒ ደስ ይብለኒ ማለት እዩ። ኦኬ። ሕራይ፣ ጽቡቕ ደሓን። ራብዐይትን ናይ መወዳእታን ሕቶ። ሄሉ ናባኸ፣ ፋና ኣብርሃ ካብ ተድንቖም ተዋሳእቲ ሃገርና፣ ካብ ደቂ ተባዕትዮ ንመን ኢልኪ ትግምቲ? ዋው፣ ደቂ ተባዕትዮ። እዚ፣ መን ሽሙ? ኣማን። ኣማን ሓምድ። ወዲ ነገደ ኮይኑ ዝሰርሕ። ባድሻ። እወ። እወ። ሕራይ፣ ጽቡቕ። ፋና ናባኸ፣ ሄለን ጳውሎስ ካብ ተድንቖም ተዋሳእቲ ሃገርና፣ ካብ ደቂ ተባዕትዮ ንመን ኢልኪ ትግምቲ? ካብ ኣዋልድ ድያ ካብ ኣወዳት? ካብ ኣወዳት፣ ካብ ደቂ ተባዕትዮ። ኦኬ። ኣወል ስዒድ፣ ወዲ ነገደ። ኣወል ስዒድ። ሕራይ፣ ጽቡቕ። ናባኺ ከለኹ ፋኒ፣ ንሄሉ ከም ዝሰማዕኽዮ ተድንቖ ካብ ደቂ ተባዕትዮ ተዋሳእቲ ሃገርና ንመን ኢልኪ ትግምቲ? ፋና ኣብርሃስ ተድንቖ ንመን ኢልኪ ትግምቲ ኢለያ ጸኒሐ። ኣማን ሓምድ ባድሻ ኢላ ጸኒሓ እሞ፣ ንመን ኢኺ ተድንቒ ካብ ደቂ ተባዕትዮ ተዋሳእቲ ናይ ሃገርና? ረኺበ? ናይ ብሓቂ ገሪምኒ እንዲ። ረኺባታ? ያ፣ ባድሻ። ያ፣ ኦኬ። ያ። ሓራይ። ጽቡቕ። ሄሉ፣ ናባኸ። ንፋና ብራኻ፣ ሄለን ጳውሎስ ተድንቖ ካብ ተዋሳእቲ ሃገርና ንመን ኢልኪ ትግምቲ ኢለያ ጸኒሐ። ኣወል ስዒድ ኢላ ጸኒሓ እሞ፣ ተድንቕዮም ካብ ተዋሳእቲ ሃገርና መን እዩ? ንኣወል ብጣዕሚ እየ ዝፈትዎ፣ ብጣዕሚ እየ ዘድንቖ። ግን ሓደ ስለ ተባህለ ግን ንባድሻ እየ ዝፈትዎ፣ ዘድንቖ ማለት እዩ። ኣነ ስለ ዝፈትዎ እየ ከምኡ ኢለያ። ኦኬ፣ ጽቡቕ። ብጣዕሚ እየ ዘድንቖ። ብጣዕሚ ኮይኑ እዩ ዝዋሳእ። መሲሉ ዘይኮነስ ኮይኑ ስለ ዝዋሳእ ብጣዕሚ እዩ ስታይ ዝገብረኒ፣ ያ። ጽቡቕ እያ። ሞሚታትክላ ኣብዛ ናይ መወዳእታ ፋኒ። ኣይገመትክያን። ብድምር ውጽኢት ሄለን ጳውሎስ ስዒራትክላ። ኢደዳትሌባ ተሳዕርክ። ሕራይ፣ ጽቡቕ። ኦኬ። ሕጂ እተን ዝነበረ ሕቶ ተወዲእና ኣለዋ። እስኪ ናብ ናይ መወዳእታ መደበይ፣ መዕጸዊ መደበይ ክሰግር እየ። ንእሽተይ ሄለን ጳውሎስ ከምኡ እውን ፋና ኣብርሃ ካብ ደርፍታትክን ነንእሽተይ ክትስምዓን እሞ፣ ድሕሪኡ ኣብ ነንሕድክን ትበሃሎ እንተሊክን ዕድል ክበክን፣ ብድሕሪኡ እታ መደብ ክዓጽያ እሞ፣ ሕጂ ሄሉ ብኣኺ ክጅምር እየ። ካብ ደርፍታትኪ ሓንቲ ንእሽተይ መሪጽኪ ንእሽተይ ኣስምዓና፣ ብድሕሪኡ ከኣ ፋና። እሺ። ሓላውለይ፣ ሓላውል፣ ሓላውለይ፣ ከም ወዲ ኣባይ ብለይቲ ዝናገረ፣ ኣብ ኢዱዩ ክምሕር ክቐትል፣ ሓላውል፣ ሓላውለይ፣ ተቖኒነልካ እየ በብሓንቲ፣ ተዃሒለልካ እየ ባይ በዓቲ፣ በይነይ ከይተሕድረኒ ሎሚ ለይቲ፣ መስሓቅ ጎረባብቲ። ብርሃን ጸሓይ ወደቶም ሰየምትየ፣ ሽሾ በረድ ንሕማቕ መዓልትየ፣ ወቓዕ ግንባር ከምቲ መልኣኽ በዓቲ፣ ስደኒ ሎም ለይቲ። ሓላውለይ ጥዑም ቃሉ ክዛርበኒ ሓዲሩ፣ ሓላውል ወፂኡ ብጎቦ፣ ኩሎም ለይ ክዕዘቡ። ሓላውለይ ኣብ ዶ ዝዓበኸ፣ ኣብቲ ጸላም ዝጉር ዓይንኸ፣ ኣጽልለኒ ትሕቲ ጎተናኸ፣ ሰደኒ ምሳኸይ። ኣጽልለኒ ትሕቲ ጎተናኸ፣ ሰደኒ ምሳኸይ። ሓላውል፣ ሓላውለይ፣ ሓላውለይ፣ ዋሪ ሰማይ መሲለ ክሳውነይ፣ መሲለ ክሳውነይ። ህቁጸኒ ንመሮር ቆጽሊ መሮር ሽታ የለ። ዋው። ደስ ትብል ብጣዕሚ ሓላውለይ። ፋና ከመይ ረኺብክያ? ብጣዕሚ ጽቡቕ። ኦኬ፣ ጽቡቕ። ሄሉ፣ እስኪ ሕጂ ፋና ከኣ እስኪ። ከም ኩሉ ግዜ። ከም ናይ ኩሉ ግዜ፣ ያ። ፋና እስኪ ከኣ ካብ ደርፍኺ ንእሽተይ ኣስምዓና። ኦኬ። ዓቕሊ ግበር፣ ዓቕሊ ግበር፣ ዓቕሊ ግበር ይብለካና ኣለኹ። ዓቕሊ ግበር፣ ዓቕሊ ግበር፣ ዓቕሊ ግበር ልበይ ከይስበር። ኣብ ደጌኻ ጥዑም ንዓይ ግና መርዚ፣ መዛኑ ኸዕልሉስ ተስሕቕ ተዋዚ። ታይ ደኣ ትረኽበ ሰላመይ ዘሪኻ፣ ፍቕሪ የህዲምካዮ ሽሻየይ ሽሻይካ። ንዓኻ ክብል ክጽበ ፍቕርኻ እንድየ ኣሚነ፣ ብዘይ ብኣኻ ምን ኣሎ ድዩ እዋይ ኣካለይ። ዓይንን ሓመድን ኮይና ምጽውዋር ዶ ስኢና፣ ተጸሚመየ ወላነ ስለ ፍቕርና። ኣብ ደጌኻ ጥዑም ንዓይ ግና መርዚ፣ መዛኑ ኸዕልሉ ሰስሕቕ ተዋሲ። ታይ ደኣ ተረኽበ ሰላመይ ዘሪካ፣ ፍቕሪ የህዲምካዮ ሽሻየ ሽሻይካ። ንዓኻ ክብል ይጽበ ፍቕርኻ እንድየ ኣሚነ፣ ብዘይ ብኣኻ መን ኣሎ ድዩ እዋይ። ዓቕሊ ግበር እያ ኣርእስታ፣ ሓቀይ? ዓቕሊ ግበር፣ ያ። ኦኬ፣ ኦኬ፣ ፋኒ፣ ደስ ዝብል ብጣዕሚ። እስኪ መደበይ እኮ ወዲኤ እንዴ፣ እስኪ ኣብ መወዳእታ ነንሕድክን ትበሃሎ እንተልይክን ዕድል ክበክን፣ ሄሉ፣ ብኣኺ ክጅምር። ምስ ፋኒ ከምቲ ኣንተይ ዝገለጽኩልካ ብዙሕ ፍልጠት የብልናን፣ ግን በታ ሓንቲ መዓልቲ ዝፈለጥኮ መጀመርያ ብደርፋ እየ ዝፈልጣ ማለት እዩ። ብጣዕሚ እየ ዝፈትዋ። ኦኬ። ስታይላ ብጣዕሚ እየ ዝፈትዎ። ካብ ኩሉ ከዓ መልክዓ ብጣዕሚ ጽብቕቲ ጓል እያ። ብጣዕሚ። ሕጂ ምኽሪ ገለ ዘድልያ እኳ ናይ ይመስለንን፣ ንሳ ብቕዕቲ ጓል እያ። ግን ከም ዓባይ ሓፍታ ሓንቲ ነገር ክብላ ዝደሊ ንኩለን ኣርቲስት ናይ ዓድና ማለት እዩ፣ ዋላ ወዲ ዋላ ጓል ድብሎም፣ I don't know እንታይ ከም ዝኾነ ኣይፈልጥን እየ። ኣብዚ ሕብረተሰብና ፀርፊ፣ ፅቡቅ ስራሕ፣ ሕማቅ ስራሕ፣ ገሊኦም ብናይ ዓዲ፣ ገሊኦም ብናይ ፖለቲካ ኣላኺኾም ዝርግፍ ኣቢሎም ይፀርፉ እዮም። ሕጂ ከማይ ኩኒ፣ በቃ ኣነ ዋላ ሓንቲ ይስማዕኒ፣ ይስሕቕ እየ ከማን ነቲ ፀርፍታት እንዳረኹና። ከይትደሃሉ፣ ከይትስንብዲ፣ ከምዚ የሰንብድ እዩ ሓንሳብ ሓንሳብ። ብጣዕሚ እዩ ዘሰንብድ። ብግዜ ኣብ ገዛ ነይሩ ወዲ መስፍንስ፣ ሕጂ ይቕሬታ ነቲ ቃላት ንኽብሎ ማለት እዩ። ወዲ ደስ ዘይብል ቃላት፣ ወዲ ሸርሙጣ ኢሉ ፅሒፉሉ ሓደስ፣ ውይ ወዲ ኢሉ በቃ ከምዚ ሰንቢዱ። ሕጂ ኢለዮ ኖርማል ዛ ለሚድናዮ ኣብ ኩሉ ቤተሰብና በፂሖም፣ ኣብ ደቅና በፂሖምስ፣ እዚ ግን እንታይ እዩ ኣይፈልጥን እየ። ከምዚ ስለ ዘሎ ድኾነ ይፅረፍካ ክትስንብድ ከም ደይብሎም ማለት ኩሎም ኣርቲስት ናይ ዓድና ንፋንየ ከዓ ድብላ ዝኾነ ነገር ብሕጂ ተፀሪፈ ኢላስ ክትስንብድ ከም ደይብልና። በቃ እዚኣ እያ ንኩሎም ኣርቲስት ዘመሓላልፈሎም ማለት እዩ። ካባይ ንላዕሊ ዝተፀረፈ፣ ካባይ ንላዕሊ ዝተዋረደ ሰብ የለን። ሰብ ዘዋርዶ ከዓ እግዚኣብሔር ልዕል የብሎ እዩ። ልዕል ኢለ ከዓ ይነብር፣ እግዚኣብሔር ይመስገን። ኩሉ ግዜ ተፀሪፍካ ዋላ ሓንቲ ኣይኮነን ማለትስ የሕይለካ፣ የትብዓካ፣ ካብ መትከልካ ነቕ ኣይትብልን፣ መሊስካ ስነ ጥበብካ ተማዕብል እምበር ንድሕሪት ኣይትብልን ኢኻ። ሰብ ብሎማዓንቲ ብዝረኣዮ ብስኡ ኢሉ ይፃረፍ። ከምዚ I don't know እንታይ ኢኻ ትገብሮ። ሰብ ናቱ ድኾነ ናፅነት ኣለዎ። ድኾነ ደራፋይ፣ ድኾነ ሕብረተሰብ ደስ ዝበሎ ክኸውን መሰሉ እዩ። ንሕና ከዓ እቶም ኣርቲስት ከዓ መሰልና እዩ፣ ድላይና ተደሪፍና ኩሉ ድኾነ ደራፋይ ሕጂ ኣብቲ ናብቲ እንደይኮነ ድኾነ ደራፋይ ናቱ መሰል ኣለዎ። ድኾነ ክደርፍ ተደልዩ ናይ ፍቕሪ፣ ተደልዩ ናይ ድደልዮ እና ፀሪፎምኒ ኢልኪ ከይትስንብዲ ማለት ንድሕሪት ከይትብሊ፣ ከሐይለክን ከበርትዓክን ጥራይ ዘለዎ ኢለ እየ ዝመኽራ። ካልእ ምኽሪ ዘድልያ ኮይኑ ኣይስማዕንን። ብጣዕሚ ንፍዕቲ ሰብ እያ። ኦኬ፣ ሕራይ ፅቡቕ። ፋና ሰሚዕኽያ ኣለኺ? ያ ሄሊ፣ ቴንክ ዩ። ብጣዕሚ እየ ዘድንቐኪ ብኩሉ ስራሕኪ። ዋላ በቲ ኣነ ዝሰምዖ ሄሊ ብጣዕሚ ጥዕምቲ ሰብ ምዃና፣ ተቐባሊት ጋሻ ምዃና፣ ካብቲ ስራሕ ወፃኢ እውን ብዙሕ ነገራት ተበርክቶም ነገራት ገለ ይሰምዖ እየ ገለ። ብኩሉ ነገራ ከዓ ኣነ ከዓ ብጣዕሚ እየ ዝፈትዋ፣ ኣዝየ እየ ዘድንቓ። ሓያል ሰብ ምዃና ብጣዕሚ እየ ዘድንቓ። ሕራይ ፅቡቕ። የቐንየለይ ድምፃውያን ሄለን ጳውሎስን ፋና ኣብርሃ። ኣብ ዝቕፅል ብዝተፈላለየ ኣጋጣሚ ክንራኸብ ተስፋ ይገብር። እሞ ስለቲ ዕድመ ኣኽቢርክን ኣብ ስቱድዮ ኣብ መደብ ጃይ ራድዮ መንገዲ ማታ ስለ ዝተረኸብክን ብጣዕሚ እየ ዘመስግነክን። ኣብ ዝቕፅል የራኽበና። ሰሰናዩ፣ ዓወትን ኣሳልጦን ይምነየልክን። ክብረት እያ። ገንዘብክን። Thank you, thank you. የቐንየልና። ቻው። ኦኬ፣ ቻው። Thank you. ክቡራት ሰማዕቲ፣ ንሎሚ ምስ ድምፃውያን ሄለን ጳውሎስን ፋና ኣብርሃን ዘካየድክዎ መደብ ኣብዚ ዛዚመ ኣለኹ። ኣብ ዝቕፅል ምስ ካልኦት ኣጋይሸይ ክምለሰኩም እየ። ምሳኹም ዝጸናሕኩ ራሞን ንጉሴ። ብሩኽ ቅነ።